سلام كمي زنيخم زهوركم تخطاتلتي زمدب مغرب مايوانيو أبزنا يلومي حزنا يزلنا زعباد ما عصر تخلت قنبت عالم لخوي معالتي تعنا بغلي مغنيات مقبارينا نزل إلنا يزلنا أرستي مويا مخرو مبريخ بالنافس لنا عدمنا يزلنا تسعيد نور الدين دايركتر جنفر كوزتر هابت بغلي أب منيستر حرشايو أتسعيد لحمد سخنا بسلينا يعني اللي قال عن طلاقهم رايكم زتقسكو عصر تخلت قنبت عالم لخوي معالتي تعنا بغلي إمو أب حقرنا نمبل كن ليجزيو كذكر أنت عايزبلتي ما حيزو يخ ذكر صبق لما عمد نمبل رابع جزينا زبع زغري نذكره زلنا أقرأ معتي عالم لخوي معتي تعنا بغلي رابع جزي أو عالم منكمي بحنسا إنا جميرنا لازم سألنا بحنسا من خلال لنا نايلو ما عمد تيماها زي أقداسنا تعنا بقولي أب نوهد تعنا بزبلي ذكر زولا مالتي الرأي هجي بغلي تعنا بغلي مس وهد تعنا بخمي يزامد انتهي متأسارو هو كلاتنا ونفلطو أبزي زحالة في 3 عامات بزعبا وهد تعنا ويكا زي وان هيلز أبريج زبال ناي أكوب ناي دمر بزحات تصلوت نقرات نابنت ناي تعنا انسسا تعنا ودسب دقسب تعنا أكبابن كون تعنا بقولن زتمريتي وتعنا نبلو سلازي أبركوتو ناي تعنا بقولي أب وتعنا بتاع عزز مخانو يزارينا مالتي هذا تعيب بقول انت زي هالي أكباب ويتعي انت زي كوين تعيب بقول كفر ويكا كله أكليني اندحر تعيب بقول انت زي هالي تعي ويكا أو عز خانه تعي زخانه مقبي فريو نت تطقماي وين دقسب زخون نابطعناهم زهاسيوم ነገር ከመጽኸ ኢለ ስለዚ ተታሓዘ ነገር እዩ ጥዕና በቕሊ ጥዕና እንስሳ ጥዕና ደቀሰብ ከምኡውን ብዓቢት ኣከባቢ ማለት እዩ ነዚ ንምጉላሕ እዩ ሎማ ዓመት ቴማ እዚ ከም ዝምረፅ ኮይኑ ማለት እዩ ሕራይ ማለት ንጥዕና በቕሊ በዳህቲ ዝኾኑ ነገራት ከመይ ዝኣመሰሉ እዮም ከም ዝበልካዮ መሰረታዊ እዩ በቕሊ ጥዕንኡ ተዘይ ተሓልዩ ንኩሉ ዘሎ ዝምድናታት ካሃስዮ ስለ ዝኽእል እስኪ ቶም በዳህቲ ዝበሃሉ ከመይ ዝኣመሰሉ እዮም هو ኣብ ጥዕና በቕሊ በዳህቲ ብዙሓት እዮም ኩሉ ግዜ ኣብ ሂወታዊ ነገር ብዙሕ ልክዕ ምስ ርፃር ብዙሕ ዘጓንፎ ማለት እዩ ጥዕና በቕሊ ካብ ብዙሕ ነገራት ይስእ ሓደ እዚ ናይ ዓለማዊ ነውፂ ናይ ካሽም ብሎ እዚ ናይ ፅልዋ ናይ ክላይሜት ኣሎ ፅልዋ ናይ ክላይሜት ኣሎ ከምኡ ከዓ እዚ ናይ ተርእዮ ናይ ባልዓትን ሕማማትን ብፍላይ ተላባዕቲ ዝኾኑ ወይ ከዓ ብለብዓ ዓይነት ወይ ሳገምቲ ባልዓት ንብሎም እሶም ሓደ ካብቶም ኣሸገርቲ ዝበሃሉ እዮም ማለት እዩ እንተሪእናዮ ኣብ ውድብ ጥዕና ውድብ ሕርሻን ምግብን ዓለም ከም ዝሕብሮ ከባቢ 40 ሚእታዊት ካብ ዝፈሪ ፍርያት ናይ በቕሊ ብባልዓትን ሕማማትን ይጎድል እዩ ዝብለና ማለት እዩ ስለዚ ብጣዕሚ ተሃስዩ ብጣዕሚ ከቢድ እዩ ማለት ዓብይ ማለት እዩ ብፍላይ ዞም ሳገምቲ ባልዓት ንብሎም ኣብ ሓደ ወደዋት ደይብሎም ካብ ቦታ ናብ ቦታ ካብ ዓዲ ካብ ሃገር ናብ ሃገር ብብዝሒ ምኻዓ ናቶም ምስ ብዙሕ ኣዝዮም ብዙሓት ስለ ዝኾኑ እሶም ክንቀሳቀሱ ከለዉ ወይ ናብ ሓሮታ ክኣቱ ከለዉ ዘብርሉ ሃስያ በይተኣደነ እዩ እዚኦም ከዓ ብጣዕሚ ሓደጋታት እዮም ማለት እዩ ከምኡ እውን እቲ ናይ ምቁፅፃር ባህሪ ንጥቀመሉ ንኣብነት ዘይ ልዕሊ ዓቐን ወይ ከዓ ዘይተደለየ ኬሚካል ናይ መድሃኒታት ፀረ ባልዕ ምጥቃም ንባዕሉ ካብቲ ጥዕና በቕሊ ዘጋድዶ እዩ ንመጀመርያ ዘሕውየልና ወይ ዝፍወሰልና መሲልና ንገብሮ ቁጡፍ መስ ንኽረክብ ይመስለና ግን ነቲ ተፃዋርነት ናይቲ ባልዕ እንዳሓየለ ወይ እንዳጣየ እቲ መድሃኒት ኣከባቢ ይበክል ነቲ ንደልዮ ዘለና ሕማም ምቁፃር ወይ ባልዕ ምቁፃር ከዓ ዘላቐ ዘይኮነ ግዝያዊ ኮይኑ መዕሸዊ ዝኸውን እምበር ዘላቐ ፍታሕ የምፀልና ማለት እዚ እውን ሓደ ካብቲ ደሸግር ዘሎ ናይ ጥዕና በቕሊ ማለት እዩ ሕራይ ምስኡ ተኣሳሲርና ንሕና ብፍላይ ኣብ ሃገርና በዚ መዳይ እዚ ከመይ ኣለና هو ኣባና ከም ኩሉ ናይ ሕርሻ ቦታታት ዓለምን ከባቢና ማለት እዩ ናይ ሕርሻ ቦታታት ኣለና ብተፈላለዩ ባልዓትን ሕማማትን ከዓ ክንህሰ ፀኒሕና ኢና ማዕርዩ እኳ ብዙሕ እኳ ኣይኮነ እምበር ግን بمتانو صبغ أتحزا ويكا صبغنا أحد سلزلو بتي حرساي أتحزا ناي ودبا ودبا ونصبغ سلزلو
ከምቲ ተርእዩ ዘጓንፍ ዓበይቲ ሓደጋታት ናይ ባልዕ ክሳብ ሕጂ ኣየጓንፈናን ንኣብነት ክንዝክር ንኽእል ኢና ናይ ቀዋሚ እዚ ባርኖስ ዝነበረ ናይ ባርኖስ ቆውዒ ዝነበረ ተርእዮ ፈሪና ሕጂ ሚኒስትሪ ሕርሻ ብዙሕ ዝነበረ ቁልጡፍን ኣድማዕን ስጉምቲ ኣብታ ወቕትሳ ነቲ ዝድለ ዘሎ ክዕቁበ ዝኽእል ነቲ ባልዕ ቀልጢፍካ ኣሊኻ ማለት እዩ ሽዑ እቲ ባልዕ ቦታ ከም ዘይብሉ መዕቆቢ ከም ዘይብሉ ብምግባር ነታ ወቕትሳ ከም ዝሰገር ጌርና ሽዑ ዝነበረ ዓብዪ ኣስተዋፅኦ እዚ ሕጂ ነቲ ዝነበረ ናይ ምዝራእ ወቕቲ ብነፃ ከም ንበፅሖ ጌርና ሽዑ እቲ ናይ ፍርያትና ቀፂልና ኢና ማለት እዩ እዚ ሓደ ፅቡቅ ስጉምቲ ናይ ቶታ ኣብሶሉታ እዚ ናይ ኮሚደረ ባልዕ እውን ከምኡ ክንጠቅስ ንኽእል ኢና ካብ እቲ ዓበይቲ ናይ ሕርሻ ቦታታት ብፍላይ ናይ ኮሚደረ ናይ ኣሕምልትን ፍረታትን ዝነበረ ኣብኡ ዳሳስ ከም ዝግበር ብክእለታት ኮይኑ ዕዳጋታት ንሪኦ ነርና እቲ ናይ ብከላ ኣንቶይን ዝዛረበ ነበርና ናይ መድሃኒታት ፀረ ባልዕ ኣብ ዘይእዋኑ ምንፃር ማለት እዩ ንዑ እውን ኣብ እዋኑ ከም ዝግታእ ሕጋዊ ስጉምቲ ከም ዝወሰደ ተገይሩ ሕጂ ብመጠኑ እቲ ዝነበረ ተርእዮ ዳርጋ ናብ ታሕቲ ደረጃ ኣብ ደሰከት ደረጃ በፂሕና ኣለና ክንብል ንኽእል ኢና ማለት እዩ ግን ነፃ ኢና ክንብልካ ይንኽእል ኢና ናይ በዓል ነፋሪ ሃመማ ዝመስል ናይ በዓል ኣራንሺ ለሚንን ኣለውና እዞም ናይ በዓል ትታውን ነፃ ይኮንናን ኣለና ሓደ ናይ በዓል ዘይቱን ነፋሪ ሃመማ ዝበሃል ኣሎ እሶም እውን ኣብ ገለገለ ናይ ዘይቱን ፍርያት ዘለዉ ቁሩብ ናይ ተርእዮ ኣሎ ግን ብምውሃድ ናይ ሓረስቶትን ናይ ክልላት ሕርሻን ኣብ ኣሸጋሪ ደረጃ ከይበፅሑ ኣብ ምግታእ ይርከቡ ኣለዉ ክንቁፅሎ ከዓ ተስፋ ገበር ማለት እዩ ሕራይ ኣብ ሃገርና ምስኡ ተኣሳሲረ ማለት እዩ ንጥዕና ብቑሊ ቀንዲ ፀገማት ዝኾኑ እንታይ እዮም ብኸመይ ከንፈትሖም ኣለና ወይ መፍትሒዮም ከንታይ እዋ ሕጂ ምስ ሃገርና ምዝባር ክንሪኦ ከለና ብብዙሕ እንዲድፅ ኣሎ ሓደ ልክዕ ከምቲ ወዲ ሰብ ክሓም እንተኮይኑ እንታይ ዝሕሞ ወይ ክጠሞ ኣለዎ ወይ ክረሳሕ ኣለዎ ወይ ከዓ ኣብ ከባቢ ዘሎ ርስሓት ክረርበ ኣለኹም ዓይነት እዩ ሓቂ ሕጂ ኣብ በቑሊ ከዓ ልክዕኹም ማለት እዩ ሕጂ እቲ እኹል ምሕደራ እንተዘይሃልዩ እንተዘይረኺቡ ሓደ በቑሊ ንክሓምን ወይ ከዓ ብባልዓ ንክጥቃዕ ሓደ መሰረታዊ ይኮነ ማለት እዩ ሕጂ ክንክን ሕርሻ ሓደ ግዜ ኣብ ውሕዳት ሓረስቶት ዝረአ ናይ ሸለልትነት ዝረአ ኣቢልካዮ ዘይምእላይ ዘይምክንኻን ወይ ከዓ ቅድሚ ዝራእካ ግራት ዘይምፅራይ ኣሎ ምክንያቱ ፃህያይ ንባዕሉ ከም ባልዒ ዝሕሰብ ንባልዓት ከዓ ከም መዕቆብን ከም መበገስን ዝቐፅል ወቕትን ስለ ዝኸውን ሓደ እሱ ናይ ግራውቲ ብግቡእ ደይ ምክንኻንን ምፅራይን ኣሎ ካብ ካልኦት ሃገራት ወይ ከዓ ካብ ጎረቤት ሃገራት ሰጊሞም ናባና ደሸጉሩና ባልዓት እውን ኣለዉ እዚ ናይ ቀረባ ተርእዮ ዝንሪኦ ዘለና ናይ ኣንበጣ ምድረ በዳ ከምኡ ዓይነት እዩ ዘለና ማለት እዩ ከምኡ ናይ ኣንበጣ ገረብ ኣብ ዝዋጋ ሽባርካ ሓሊፉ ዝረአ ተርእዮታት ኣሎ እዚኦም እውን ካብቶም ኣሸገርቲ እዮም ማለት እዩ ካልእ ደሸግርና ምስ ናይ ምእታዊ ምውፃእ ናይ ሕርሻዊ ፍርያት ብፍላይ ምስ በቑልን ውፅኢት በቑልን ዝምልከት ካብ ደገ ንዝኣቱ ምንጩ ዘይፍለጥ ኣዝርእቲ ክኸውን ይኽእል ፈልስታት ክኸውን ይኽእል ዋላ ዝኾነ ውፅኢት ናይ በቑሊ እዚኦም እውን ምስኦም ተተሓሒዞም ክኣቱ ዝኽእሉ ናብ ዓድና ዘየለዉ ሕማማት ክጓንፉና ዘሎ ተኽእሎ ልዑል እዩ ብዝኾነ ኣጋጣሚ ኮይኑ ወይ ፅቡቅ ዕድል ኮይኑ እቲ ስትራክቸር ወይ ከዓ እቲ ቅርፂ ናይ ሚኒስትሪ ሕርሻ ክሳብ ዞባታትን ደባትን ስለ ዝዝርጋሕ ኣብ ኣፍደገታት መእተውን መውፅእን ናይ ሃገርና እውን መዕርፉ ንፈርቲ ከይተረፈ ናይ ውሽባ ኣገልግሎት ንህብ ኢና ማለት እዩ ስለዚ ምስ ጉምሩክ ምትሕባር እቲ ዘሎ ምቁፃር ናይ ካብ ደገ ንዝኣቱ በቑልን ውፅኢት በቑልን ኣገዳሲ ዝኾነ ሕጋዊ ስጉምቲ ኣብ ምውሳድ ንርከብ ኣለና ስለዚ እዚኦም እንቶም ከም ከሰኩፉና ዝኽእሉ ኢና ንሓስቦም ስለዚ ኣብዚ ህዝቢ ከነቕሓሉን ክመሃረሉን ምስኡ ተኣሳሲሩ ክኣትወና ዘሎ ተኽእሎ ልዑል ብምዃኑ ክኣቱ ዝደሊ ሰብ ወይ ክማላእ ዝደሊ ሰብ ብሕጋዊ መገዲ ገይሩ ክማላእ ከም ዘለዎ ወይ ክእቱ ከም ዘለዎ በዚ ኣጋጣሚ ክዛረብ ደሊ ማለት እዩ ሕራይ ፅብቕቲ እኒ ከምዚኻ ብፍላይ ብመዕርፎ ነፈርቲ ብዶባት ዝኣትሉ ክትብሎ ፀኒሕካ እዚ ናይ በቑሊ ጉዳይ እሞ ክእቱ ንዝደለየ እንታይ መስራሓት ኢኹም ትኽተሉ ክፈልጦ ከዓ ስለ ዝግባእ ማለት እዩ እቲ ንቕሓት ከይህሉ ክእል እዩ ስቂሉ ማላእ እሞ
ዳሕራይ ተታሒዙ ኣሎ ዝንብረትካ ክበሃል ይኽእል እዩ ስለዚ እንታይ መስራሓት ኢኹም ትኽተሉ ክብገስ ከሎ ክፈልጦ ስለ ዘለዎ ኢለ ፅቡቅ ኣላ ሕጂ ንሕና ከም ኣባላት ናይ ሃገራዊ ውዕል ምክልኻል ብቑሪ ምዃንና መጠን ናቲ ሕጊ ናይቲ ውዕል ከነኽብር ግዴታ ኣለና ብኡ መሰረት ከዓ ተቐይድና ንሰርሕ ማለት እዩ እሱ ከዓ ንረብሓ ናይቲ ውድብን ረብሓ ነቲ ሃገርና እውን ውሕስ ዝኾነ መገባብ ይጥቀም ሓደ ካብቲ ንገብሮ ሓደ ኣእታዊ ክእቱ እንትደልዩ ናይ እታዊ ፍቓድ ክሓትት ክኽእል ኣለዎ ናይ እታዊ ፍቓድ ምስ ሓተተ ናብ ንስሕሻ ክፍለ ኣገልግሎት ሕግጋት ቁፅር ምስ ሓተተ እቲ ተቐቢሉ ዘሎ ቤት ፅሕፈት ነቲ መፂኡ ዘሎ ሕቶ ናይ ምእታው ይሓልፎ ይምርምሮ መርሚሩ ካበይ ዓዲ ክንደይ ብዝሒ እንታይ ዓይነት በይናይ መገዲ ዝብል ኣብቲ ኣፕሊኬሽን ወይ ካብቲ ናይ ምሕተት ቅጥዕል ብሎ ማለት እዩ ኣብኡ ምስ ተመልአ ሽዑ ኣብታ ዓዲ ንኣብነት ካብ ህንዲ እንድሕር ከነምፅእ እንድሕር ተኾይንና ኣብ ህንዲ ዕፉን ከነምፅእ ወይ መሸራ ከነምፅእ እንተኾይንና ኣብ ህንዲ ዘለዉ ባልዓት ናይ ዕፉን እንታይ እዮም ኣብ ዓድና ዘለዉ ባልዓት ናይ ዕፉን እንታይ እዮም ሕጂ ኣብ ዓድና ደይ ኣለዉ ሕማማት ኣብ ህንዲ ዘለዉ እንተኾይኖም ኣብቲ ዓንቶይ ዝበልና ናይ ሃገራዊ ውዕል ምክልኻል ብቑሪ ኣብኡ እቲ ሓበሬታ ይዝርጋሕ እዩ ናይ ሃገራት ማለት እዩ ስለዚ ኣብኡ ናይ ህንዲ ኩሉ እንትን ባልዓት ኣብኡ ፀናሕና ማለት እዩ እናትና ንሪአን ሽዑ ንፍትሾ ማለት እዩ ብጉብ ምስ ተፈተሸ ሽዑ እዚ ባልዕ እዚ ኣብ ዓድና የለን እንተመፂኡ ከዓ ሓደገኛ ስለ ዝኾነ ስለዚ ምዚ እኽሊ እዚ ወይ ምዚ በቑሎ እዚ ተኣሳሲሩ ክኣተወና ስለ ዘይንደሊ እዚ ባልዕ እዚ እቲ ንኸይኣቱ ፍቑድ ኣይኮነን ማለት እዩ እንድሕር እቲ ባልዕቲ ኣብ ዓድና ኣሎ ኮይኑ እሞ ኣብ ትሕቲ ቁፅርና ዝኣተወ ብዙሕ ደይሸግረና ዝለመድናዮ እንድሕር ተኾይኑ እቲ ክንእትዎ ደሊና ዘለና ማዕረ ክንዱ ኣገዳስን እዋናዊ እንድሕር ተኾይኑ ብታሽሙ ይፍቀዶ ክፍቀዶ ከሎ ከዓ ካብታ ክብገስ ከሎ ካብታ ዓዲ ናይ ጥዕና ወረቐ ሰርቲፊኬት ዝበሃል ኣሎ እታ ተሰናዲት ዓዲ ናይ ጥዕና ሰርቲፊኬት ትህቦ ማለት እዩ እሳ ሒዙ እታ ናትና መእተዊ ፍቓድ ሒዙ እንደገና ብፍሉጥ መእተዊ ኣፍ ደገ ከም ዝኣቱ ይፍልጥ ኣብኣ ከዓ ተቋፃፀርቲ ከም ዝበልና ዓንቶይ ኣብ ደገታት ዘለዉ ብወደብዲ ብመዕርፎ ኣልፈት ምስ ኣተወ ኣብኣ ትረአ ማለት ቁፅራዊ ስራሓት ትግበረላ ኣድላይ እንተኾይኑ ክሳብ ላቦራቶሪ ወሲድና ናይ ቁምሶ ምርመራ ንገብር ዝኾነ ፀገም እንተዘይብሉ ከይዱ ኣትዩ ነቲ ዝድለ መዓላ ከም ዝዝርጋሕ ክንገብር ይከኣል ማለት እዩ ፅቡቅ አንተ ወይ እንጠቅስ አቢልካዮ ሰዒድ ኣብ ፀረ ባልዕሲ ፀረ ባልዕ መድሃኒታት ሓደ ካብቲ ጠንቂ ንጥዕና ብቑሊ እዩ ትብል ነርካ እሞ ኣብዚ ከትምቁፃርና ክሳብ ክንደይ ሓያል ኣለዎ ብፍላይ እቲ ሓደገኛነት ናይዚ ፀረ ባልዕ መድሃኒታት ኣብ ጥዕና ብቑሊ ከመይ ይመስል ከዓ ተብራህልና መድሃኒታት ፀረ ባልዕ ሕጂ ክትጥቀመሎም ዘገደካ ኩነታት እንተዘይጓኒፉ ኣብ ኣዝዩ ኣሸጋሪ እዋን ወይ ከዓ ህፁፅ እዋን እንተዘይኮይኑ ንግዙ ኢልካ እንተዝገብሮ እንተዘይኮይኑ ከም መከላኸሊ ወይ ከዓ ምሕደራ ባልዓት ኢልና ክንሕዞ ኣይንኽእል ኢና ከም ንዝክሮ ኣብ ዝሓለፈ 2-3 ዓመታት ሚኒስትሪ ሕርሻ ዘተኣታተወ እዚ ናይ ባህርያዊ ድኾን ባህርያዊ ፀረ ባልዕ ንምትእታው ምዝርጋሕን ዝብል ሓሳብ ኣንቂሉ ብኡ ዝሰርሕ ኣሎ ኣተባባዕ ውፅኢት ከዓ ርከቦ ኣሎ ምክንያቱ ከምቲ ዓንቶይ ዝበልናዮ መድሃኒታት ፀረ ባልዕ እንተተጠቒምና ንኣከባቢ ንሃስ ኣለና ንእንስሳታት ንሃስ ኣለና መድሃኒታት ፀረ ባልዕ ዘምፀጎ ንህቢ ኮፍ ኣይብለልካኒ ዋላ ንህቢ ኣለዎ ሕጂ ኣብ ጥራይ ናይ ጠቕምናቱ ዘይኮነ ኣብ ናይ ምውሳብ ኣትክልቲ ዓብዪ እጃም ስለ ዘለዎ ንህቢ ካልኦት ሓሳኹም ከምኡ ስለ ዘለዎም እቲ ናይ ምግዳል ናይ ጠቐምቲ ዝበሃሉ ሓሳኹ ወይ ከዓ በረርቲ ንዖም ናሃስዮም ስለ ዘለና ሕጂ እቲ ኣከባቢ ብምሉእ እዩ ድርበሽ ሕጂ እቲ ጠቕሚ ናይቲ ኣሽሙ ኣይረአካን እዩ ኣብቲ ውፅኢት ናይቲ ብቑልን ውፅኢት ብቑልን እውን ኣብኡ እንዳተሰርገ ኣብ ተጠቃሚ ዝበፅሕ ኣብ ወዲ ሰብ ዝበፅሕ ማለት እዩ ኣብቲ ንበልዖ እቲ ንገቦ ኣብኡ ክመፀና ክእል እዩ ኣብ ተናውሐ ግዜ ኣብ እኩብ እንዳኾነ ሃሲኡ ብዙሕ ፀገማት ናይ ጥዕና እዩ ዘለዎ ማለት እዩ ክሳብ ናይ ወሊድ ፀገም ከምፅእ ክእል እዩ ናይ ካንሰር ፀገም ከምፅእ ክእል እዩ ኣብኡ ተረፍ እናቱ ተመጊቡ ሰማ ስለዚ ብዙሕ ኣይድገፍኒ ማለት እየ ሕጂ እዚ እውን ንዓና ቁርብ ይፀልወና እዩ ኣብ ገለገለ ሕጋዊ እትዋት ናይ መድሃኒታት ፀረ ባልዕ ብዙሕ ምስ ሓሲብናዮ ዘለና ወይ ንብገሶ ዘለና ናይ ባህርያዊ ምክልኻል ባልዓት ተወንዚፉሎ ሕጂ እንታይ ግን የሸግር ኣሎ ከምዚ ዓንቶይ ዝበልና ብዘይሕጋዊ መገዲ ካብ ሓረስታይ ናብ ሓረስታይ ወይ ከዓ ካብ ካልእ ብስግረዶብ ዝኣቱ ተፈላለዩ መድሃኒታት ፀረ ባልዕ ግን ክሳብ ሕጂ ገለ ካብቶም ተሸግሩ ዘለው እዮም
كم تعرفوا زبلنا نايم كوتار مسرحات كا أبوتيو بزح أبقى تحوط ترتأتوه استوجني بزح لنا سلزي مدان تسربالة كنت قوم خمسة يبلنا يخزار بزدلي وناتو وهو دعوا مكره البلعات هلنا إذا أنت زي كوينو أزي وأنا أشجاري أبز خلوا نجزي مبل أنت زي كوينو كم رهن سربالة كم مكره خلوي كمقوات ترنا بلعات لنا كم مسارنا خان تزيعات غنايو تمراتي اللي حسبنا وطاسنايو سقمات. صدق اسكي من الوقت أب هاجرنا زي لو أب جرابتنا ويون أب كلا خضابيتات تركوا بلعاتن حماماتن بخمينا نكاتات لهم انتاي مسرحاتنا نخط الحادة كلا نجبرهم بدلواتك قال تقصى بالكاي خابتناي ساقم تبلعت اسكسفح بالكازيات قلت لي هو حجي انتايو كم زبالكايو أغانا زي لو أب كلا تغرافيا جرابتنا ما راح حد غني تزخون بلعت قالوا نعمل تبع الكينيا سبعة تنزينا بس يزلوا إذا حد غني حمامنا فيروس قالوا ناي عفون بس بتاع ما حد غني أيو حجي السوق بخل الفيروس يزمت ناي شجر كينن ناي كان جاشكورن ناي عفون سلزي أقدام تناي جاشكوري من نانجن مس مكسقاس ناي سبات مس نقدي حرشاوي فريات كمس زلوا تقولوا العسل زغني اتناي مكتالنا بتاع مصعوي ስለዚህ ካብዘን ዝሕማም ዘለዎን ሃገራት ዝግበር ናይ ሕርሻዊ ንግዲ ወይ ሕርሻዊ ምልውዋጥ ብፅዑቕ ንከታተሎ ኣብ ኤርፖርት ካበይ ናይ መፅኡ እንታይ ክህልዎውን ኢልና ንከታተሎ ኣብ ኤርፖርት ናትና ኣባላት ኣለዉ ብግቡእ ክከታተልዎ ማለት እዩ ካልኦት ሕማማት እውን ኣለዉ ንኣብነት እዚ ናይ በዓል ባናና TR4 ይበሃል بانا ديزيز بحال كبعل لاتين أمريكا رأوا تبغيسو هم دابله ناب دب أفريقيا بدو أفريقيا بيرو بكسب أبز مبرا أفريقيا هم تلون سو قالوا الذي نجيبون عثمان كاتلو بستفعل عليه مقدي أب زواتات زكبر في اللعبتنا بنانا زفوريلو كبابيتات نخرنا ولا سرعة يكون نبر زخنا ملكت ناي حمام كرة خلو مستحرشة تواحدنا كمسو بموساد تي نزرتا تحمام خون خلوا يكون غير الزبل كسابكم تات نقبرنا كتشك نقبرينا مالتي. طبعا حرستنا خ أبز قداي زي ولا تحبرت السب مالتي أراد دوم بفلاي بتاعنا بقولي كماي تقوموا بفلاي تحبريتات اللي يرخبكم سي مزيخمون قلتكم فتحتم صوص الذي تقولي. سبحان الله. حجي تاي أبزي قرب تأشم خوين يسمعني أنا قرب زحلت هذا زول خوين يسمعني مالت تايو حانت قرات وي حاد أغلي نعمل حانت مشلا وي سرنا نبلا زريك يا 210 معات وسدي نبلا كاب زريك ساب تفري أبزي زتف قلبت معاتي تف جنزة معاتي تف جزية معاتي وزي وازلو حجي بالع مسيلو أبقله وان أبقله مدرخ أب ناي حدا معلت خلطة معلتي كندزي زير كارلا خلها كندزي عند بالكارلا أب حدا معلت متي بركة خلو كانوا الكخلو زيو جنا كراي كونن حجي هند بد مع رخون دون هاي نجار أي متعر خابن حجي تاي سجمع له ويقول له هالو زبزله أنا أبتناي كوللان زي مكتال ناي جراتن سجمع له اتسب ويتي جرات ويتي بقولي مستحاسي مستدلي مستي قدات كره مجمره شعينا نزارو شعينا كمزي كوينا هم جاقات من غير نزل نمبري حجي كل جزي خبقس كله زخونه حدا يلبقس قطر مش تسند بلنا خير حجي خبقس كله تبالعتون وسن دخونه عقم يزلو ابو وان انتز فلت نيرو ابو وان انتز لله نيرو أبو وان قطيف كاشعو محبار مسجون تمسارن ولا نتي انت جورنا يمكن خال ناي محدارة ناي بلعت بزو حدا حالكي كتقواز أرد غير أسلز أبت كتتلناتنا قرب سجى معلم هذه نقول مشيت كتكاثر لك جراوت خا كبابي خا تاي مثلا له انتهي لو طريقنا لنا الكا تكاتت كتكلا لك حارش نجر مسرع خا بقرب أنا بزركب ترشا كم جاء قديم على الكا مسبل كاشعو بقطف تي أشجار النجار ودرجة خيبة أحكي خلا نايم كتار سجنتو توسط يخلق كإمالتي جاء قرب زحلت هذا الله. هلا وريتكم كتقبلوا قص قصة الله لسيد. نالباتي كتعلن نزار بينا كل لاجورو جن
موداتا ጎስጓሳት ይድሊ ገለ ሓረስቶት ጽቡቕ ክሕዝዋ ከለዉ ግራቶም ገለ ሓረስቶት ከኣኒ ብዙሕ ደይተ ገዳስነት ከም ዝተቐስካ ይኽእል ይኽእል እዩ ጎስጓሳት ከቐጻሊ ጎስጓሳት ጽቡቕ ኣላ ጎስጓሳት ካብ ቀንዲ ስራሕና እዩ ጎስጓሳት ናይ ስልጠና ኣሰልጠንቲ ተባሂሉ ኣብ ብሃገር ደረጃ ኣብ ማእከላይ ቤት ጽሕፈት ብዝተወደበ መልክዕ ዓመታዊ ንገብሮ ነገር እዩ እቶም ዓበይቲ ኺላታት ካብ ዝቦታት መፁ ስልጣንታት ትወዙ እሶም ከዓ ነቶም ኣብኡ ዘለዉ ኺላታት ከም ስልጠና ይብዎም እቶም ኣብኡ ዘለዉ ኺላታት ከዓ ንምስ ሓረስቶት ብቐረባ ምስኦም ስለ ዝርከቡ ነቲ ዝተምሃርዎ ወይ ነቲ ረኺቦሞ ዘለዉ ሓበሬታ ብግቡእ ናብ ምስ ሓረስቶት እዮም ድማ ቀልቦ ወይ ከዓ ድሕልፎ ማለት እዩ ስለዚ እቲ ኣዌርነስ ሬይዚንግ ወይ ከዓ እቲ ናይ ኣፍልጦ ምዕባይ መደባት ኣብ ዞባታት ብዝለዓለ ኢና እንደፍኣሉ ኣብ ኩለን ዓውድታት ማለት እዩ ኣብ ጥዕና ብቑሊ ኣብ ወሸባ ኣብ ኣተሓዛ መድሃኒታት ፀረባ ልዕልና ኣጠቃቅሞ ዝምልከት ኣብ ናይ ብቕዓት ዘርኢ ዝምልከት ኣብ ናይ ድሕነት ምግቢ ዝምልከት ተፈላለየ ነቲ ሕርሻ ብኩሉ ዝፀልቦ ምስ ክኢላታት መሻርክቲ ምስ ሓረስቶት ፅዑቕ ዝኾነ ናይ ኣፍልጦ ምዕባይ መደባት ኣለና ንገብር ኢና ርኡይ ለውጢ እውን ንርኢናሉ ኢና ማለት እዩ ሕራይ ምናልባት ኣብዚ ኣጋጣሚ እዚ ክሓታ ዝደሊ ኣብዚ ናይ ኮሚደረ ዝበልካዮ አንተ ወይ እውን ጠቂስካዮ ፀረ ባልዕ መድሃኒት ይግበረሉ እዩ ብገለ እዋን ሚኒስትሪ ሕርሻ እውን ነዚ ንምውጋድ ፅዑር ኢኹም ኣብ ከመይ ኩነታት ኣሎ ነዚ ንምግትኡ እንታይ ፃዕርታት ትገብሩ ኣለኹም هو شعوب ዝተወሰደ ኣብ 2018 ክሳብ 20 ይቆርብ ተጋኒኑ ነይሩ ዋላ ዕዳጋውን ያጋጥመና ነይሩ ኣብቲ ዕዳጋውን ተሪእናዮ ኣባት እዚ ጨና ዘለዎ እዩ እዚ ግን ጨና ዘይብል እዩ ዋጋታት ፈላለየ ሕጂ ብዙሕ ዳታ ስገርና ዕዳጋ ኣብቲ ቦታ ናይ ሕርሻ ኸይድና ዝረአ ምቲ ንፈልጦ ክስዑ ስጉም ተወሲዱ ብጣዕሚ ከዓ ፅቡቅ ውፅኢት ተሪእናሉ ሕጂ ዓመት ኣብቲ ቦታ መፍረይን ኣብ ብሎኮታትን ኣብ መገድን ብተቋፃፀርቲ እኩል ዝኾነ ናይ ቁፅር ስራሓት ንገብር ኢና ምስቲ ዝነበረ ሽዑን ሕጂ ክሪኦ ከለኻ ዳርጋ ናብ ዜሮ እኳ እንተዘይበልና ናብ ደየሰክፍ ደረጃ ወሪዱ ድሓና ኣለኹ ንብል ንኽእልና እቲ ናይ ምቁፅፃር ግን ኬና ክቐፅል እዩ ማለት እዩ ፅቡቅ ከዓ ኣሎ ክሳብ ሕጂ ድሓን እዩ ዘሰክፍ ነገር ሎም ዓመት ብዙሕ ኣይረኣናን ፀብፃባት ኣለና ኣብ መንጎ እውን ካብዚ ማእከል ቤት ፅሕፈት እናኸዱ እውን ናይ ቁፅራዊ ስራሓት ዝገብሩ እዮም ኣብ ዞባ ዘለዉ ኣባላትና እውን ኤክስቴንሽን ይኹኑ ዋላ ናይ ሬጉላተሪ ቁፅራዊ ስራሓት ዝገብሩ እዮም ፀብፃባት ኣለና ድሓን እዩ ዘሎ ክሳብ ሕጂ ሕራይ ኣቶ ስዒድ ኑረዲን ምናልባት ከም ናይ መወዳእታ መልእኽቲ ንሓረስቶት ንህዝቢ ክትመሓላልፎ ትደሊ ናይ መወዳእታ ዕድል ገበል እዋ ዳርጋ ተባሂሉ ከም ምባል ግን እንታይ ክብል ደላኣን ምናልባት ከምቲ ዓንቲ ወይ ዝበልክዋ እዚ ናይ ዝኾነ ባልዓትን ሓማትን ዘጓንፍ ኣብ ጀራዲን ይኹን ኣብ ግራውቲ ይኹን ዋላ ሓረስታይ ይኹን ዝኾነ ዘጓንፍ ፍሉይ ተርእዮ ክጋጥም ከሎ ቀጢፉ ናብ ከባቢኡ ንዝርከብ ቤት ፅሕፈት ሕርሻ እንተሓቢሩ እቲ ጉድኣት ወይ ከዓ እቲ ሓደጋ ኣብ ዘይበፅሓሉ ደረጃ ከይበፅሐ ክግታእ ወይ ከዓ ስጉምቲ ክወሰደሉ ስለ ዝኽእል ሓበሬታ ኣብ ምትሕልላፍ ናይ ኩሉ ሓላፍነት ምዃኑ ክሕበር ይደሊ ማለት እዩ ካልእ ኣብዛ ናይ ደገ ካብ ደገ ዝኣትዉ ዜጋታትና ዋላ ካልኦት ዜጋታት ይኹኑ ክኣትዉ ከለዉ ናብ ዓድና ክኣትዉ ከለዉ ምናልባት ንባህጊ ክኾኑ ይኽእል እዩ ናይ ገደል ናይ ካንሸሎ ተኽሊ ዕምባባታት ገለ ክኾኑ ይኽእል እዩ ዘርኢ ኣብቲ ዓድና ድየለዉ ፅቡቅ ሪኦም ክኾኑ ይኽእሉ እዮም ግን ዘይንፈልጦም ምሳና ዘየለዉ ባልዓት ክመፁና ይኽእሉ እዮም ንዓና ሓደ ኩንታል መፅኡ ሓንቲ ዘርኢ መፅያን እቲ ሪስኩ ሓደ እዩ ኣብኣ መፅያ ሓንቲ ዘርኢ ምስኣ ዘይነበረ ባልዕ ወይ ሕማም ተመፂና ዓብይ ስጋእ ስለ ዝፈጥር ከእትው ንዝደልዩ ብግቡእ ብቅጥታት ተሰኒዮም ብመሕተት ሓቲቶም ናይ ጥዕና ሰርቲፊኬት ካብቲ ዝብገሰሉ ቦታ ሒዞም ክኣትውን ክመፁን በቲ ኣጋጣሚ ክሕበር ደሊ ማለት እዩ ኣቶ ስዒድ ኑረዲን ዳይሬክተር ጨንፈር ቁፅር ሃብቲ ብቑሊ ኣብ ሚኒስትሪ ሕርሻ ስለቲ ኣብ ስቱድዮና መፅኻ ዝሃብካና ሰፊሕ ሞያዊ ምክርን መብርህን ስመይ ምስም ተዓዘብትን ደጊመ የመስገነካ ባርከ ዝኽርኩም ተዓዘብቲ ንሎም ዘዳለናይ መደብ ምክሪ ማይዋን ኣብ ሰዛዚምሎ ስለምክታልኩም ነመስገን ሰላም